ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ረቡዕ ባሕቲ ለካቲት ዝተዳለወ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ፊንላንድን ሽወደንን ኣዝዩ ብዙሕ ሓባራዊ ረብሓታት ዘለወን ሃገራት እየን ተባሂሉ። ሕማም ኮቪድ-19 ንፈለማ ግዜ ኣብ ሽወደን ካብ ዝረአ ሕጂ ሳልሳይ ዓመቱ ሒዙ። ምስ ሃገራት ኖርዲክ ብምውድዳር ሽወደን ኣብ ጉዳይ ብልሽውና ኣብ ዝተሓተ ተርታ ምህላዋ ተገሊጹ። ኣርእስተ ዜና ክሰምዑ ጸኒሕኩም ክቡራት ሰማዕትና፣ ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጻር መሰጋገሪት ተጸበዩና። ምሳና ጽንሑ። ፕሬዚደንት ቱርክ ጠይብ ኤርዶጋን ንሽወደን ብምንጻል ፊንላንድ ኣባል ወታደራዊ ኪዳን ሰሜን ኣትላንቲክ ኔቶ ክትከውን ተኽእሎ ምህላው ገሊጹ። እንተኾነ ግና ዝበዝሐ ህዝቢ ፊንላንድ ክልቲአን ሃገራት ማለት ፊንላንድን ሽወደንን ብሓደ ግዜ ኣባላት ኔቶ ክኾና ድሌት ኣለዎም ዝብል ርድኢት ከም ዘለዋ ኣብ ትካል ኣህጉራዊ ጉዳያት ፊንላንድ ኣባል ድሕረ ዶክተራዊ መጽናዕቲ ኢሮ ሳርካ ገሊጻ ኣላ። ፊንላንድን ሽወደንን ኣዝዩ ብዙሕ ሓባራዊ ረብሓታት ዘለወን ሃገራት እየን ኢላ ኣላ ኢሮ ሳርካ። ኣብ ጥሪ 2020 ኣብ ዮንሾፒን ሕማም ኮቪድ-19 ንፈለማ ግዜ ካብ ዝርከብ ሕጂ ሳልሳይ ዓመቱ ምሓዙ ተገሊጹ። ኣብዚ ሕጂ እዋን እቲ ቫይረስ ስግኣት ከም ዘይፈጥረላ፣ ምስቲ ሕማም ብኸመይ ከም እንነብር እውን ልምዲ ተጠሪ ምህላው ኣብ ዮንሾፒን ሓኪም ሕማማት ለበዳ ማሊን በንገር ገሊጻ ኣላ። ሕጂ ዘሎ ሓድሽ ጅር ንባህርያዊ ስርዓተ ምክልኻል ኣካላትና ኣብ ምትላል ጽቡቕ ብቕዓት ኣለዎ። በዚ ድማ እዩ ሓደ ሰብ ቅድሚ ሕጂ ዝተለኽፈ ወይ እውን ብዙሕ እዋን ዝተኸትበ እንተኾነ በቲ ቫይረስ ናይ ምልካፍ ተኽእሎ ዘለዎ ክትብል ወሲኻ ሓቢራ ኣላ። ኣብ ጉዳይ ብልሽውና ሽወደን ኣብ ሃገራት ኖርዲክ ኣብ ዝተሓተ ተርታ ምምዳባ ተገሊጹ። ትራንስፓረንሲ ኢንተርናሽናል ዝተባህለ ውድብ ኣብ ህዝባዊ ጽላት ዘሎ መጠን ብልሽውና ኣመልኪቱ ኣብ ዘውፅኦ ተርታ ሽወደን ኣብ ዓለምና ካብተን ዝተሓተ መጠን ብልሽውና ዝረኣየለን ሃገራት ኢሉ እኳ እንተሰመያ፣ ኣብ መንጎ ሃገራት ኖርዲክ ግና ዝተሓተ ደረጃ መሓዛ ተፈሊጡ። ሽወደን ኣብ ዝተሓተ ደረጃ ምህላዋ ዘተሓሳስብ እዩ ክትብል ኣደ መንበር ትራንስፓረንሲ ኢንተርናሽናል ሽወደን ኡልሪክ ኦሽቪድ ገሊጻ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ኣስትሪድ ዝብል ስም ብዝበዝሑ ወለዲ ይምረጽ ኣሎ ተባሂሉ። ኣቐድም ኣቢሉ ንኣስታት 6 ዓመታት ኣዝዩ ተፈታዊ ዝነበረ ስም ኣሊስ ዝብል እዩ ነይሩ። ብመሰረት ስታትስቲክስ ሽወደን ንኣወዳት ቆልዑ ኸኣ ኒልስ ዝብል ስም ንዊልያም ብምትካእ እቲ ኣዝዩ ፍቱው ስም ይኸውን ኣሎ ተባሂሉ። እዚ ስም ምስቲ ኣብ ዝሓለፈ ዓመት ኣብ ኦሊምፒክስ ክልተ ናይ ወርቂ መዳልያ ምስ እተዓወተ ኒልስ ቫንደርፖል ምትሕሓዝ ክህልዎ ከም ዝኽእል ተገሊጹ ኣሎ። እምበኣር ክቡራት ሰማዕትና፣ ንሎሚ ረቡዕ ባሕቲ ለካቲት ዝተዳለወ ሓፀርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም።